قد قرن خلاكم لي عدوتي عدوتي خلاكم لي عدوتي عدوان مو عندكم لا عدوتي عدوتي وعندكم لا عدوتي عدوان ما وعدنا كنا ولدنا خمنا ولدنا يسوع قاعد يسوي المرتعين صدقوا وعندكم لي عدوتي عدوتي وعندكم لي عدوتي عدوان كنا يا نيلنا ماخلاي بعتقاتكم وحس أدارهم وينقل وتناولدنا قرصي لخي ترف دايم بر نهورات عدوتنا وحسين مدلين زخنا خينقل تناولدنا توم قصر زلوا تختلت زلونا بعدنا يكون مناسنا زلوا خن تخسر بمالت رايم بر نابزي مسرت أتو قبر مكين بزر بعض زلوا وحس زبعض زلوا أتو يوحنس قبر مكين بزر بعض زلوا يوحسد يوم الشيء عدو بزر توهيلنا وعلي وعصاتكم ده هو عاسو فراس حق اسمه محدران أيوة من قصر يموتوا توهيلنا وعلي من قصدي مدة وحصاتكم من قصدي متو وحصي يا ولدي وحس تقارن سلالي وجاي يعلم هو حاسد اليوم كم توعي لغم تسوى قارس كم تسوى عيننا مش عدو قصدي وحصاتكم دو عدو قصدي عدو قالي وحصاتكم دو وحاسنا العدو قالي وحاسية من قصر يوحاسو من قصي متي وحاسية أبراهيم سارة وسلام عليه وسلم على سمعت النبال بماي بيشكا ولا أزمرا فوق انتهونا رحس انتهونا بماي بيشكا يا مكرهم بلعهم يهم نحضرنا خن كحسينا حزقن نزودنا بإيد حدا ميتن سوسان شيح قرشيا نهبلنا حاسا سبايا قور لا يولنو حاسا سبايكم يا هونا يولنو 4 6 شيء 8 شيء 100 شيء 120 شيء 140 شيء 150 شيء 160 شيء تقبل لهم شيء شاي وصي خلو لقيت أمر زاكل يا بغلت 200 نفانو من حموش 100 قرشين بقعين يمهرنا يسالنا قولت مهصنا أبراهيم سلام فصم مملا فريت صقيتي غورم ودغلنا زنو نزول ديرو أبراهيم نزول سمعت النبل زقبل لي وللو نزيزو علنا دغال ندودن حوسم مسزمر زو علنا حموش 100 بقعين انا ما اغلا يبالو حموش 100 بقعين عموش 100 بقعين يمروا ما طبعا وقع سنة النامدة انكشفت ما جاي مزقنا مزقنا خوري هابلنا فريت صقيتني قرم يوللو نحضرنا يا خن حكوسك كاينا امو مجمرتها لتنكور ولادي زخنو ولاد ايت قبر مريم ولا ميكائيل فرقي قبولنا يوللو بعلم ولادي هم أول ولاديتو نم بيتي صقا مزقو فرقي يباللو عوي
አይተ ሕሉፍ ገብረ ማርያም ፈርጊ ንውላድና አይተ ታደሰ ስብሃቱ ፈርጊ ንውላድና አይተ ክብሮም ባህረ ፈርጊ አይተ ክብሮም ባህረ ፈርጊ አራይሞ በሉ ዝኸበርኩም እንዳወዲ መርዑ ኮፍ በሉታ ሕዚ እናሓደርና እናውዓልናያ ክንሕጉሰካ ኢና ዝወደይ ኣይተስተዋሕደን እተውፃ ሕዚ ግን ተረካቢ ገን ኣሃውናታ ይበሃል ኣሎ ንሕና እቲ ዝመራ ኣብ ፀሓይ ቀንዩ ዝመራ ምፍሳሱ ደስ ይብልና ካብኡ እቲ ሰዓታት ለይምጣዓም ናውዓልና ጎደሎ ስለዝኾነ ናውዓልና እዩ ንሕና ኢና በዲልናካትኩም እምበይ ምንም እግዚኣብሔርና ድልየትና እዩ ፍቃዱ እውን እዩ ናይ እግዚኣብሔር ምንም እዚ ሕጉስ እምበይ ብጣዕሚ ደስ ይብልና እዩ ካብኡ ከዓ ናይ ዓቐን ቅርሺ ፈሲሱ ንሕና ተኽብርቲ ጓልና ጓል ጎተትና ለኣደሊና ኢና መፅና እምበይ እቲ ቅርሺስ ወሰኽ እዩ ምክንያቱ መኪና ፅዒና እንተንወስዶ እውን ናይ ባዕልቶም ግንባር እዩ ንሕድሮም ግን ውህብቶ ብዙሕ ዝሕድሮ ኣይኮነ እዩ ዝኾነ ኸይኑ ግን እንታይ እዩ ንሕና ናብዚ ናይ ቤት እዚ ክንኣት እንተለና ጓል ጎተትና ክንረክብ እንተለና ደስ ኢልና እዩ እሞ እቲ ኣዝመራ እውን ፈሲሱ ደስ ኢልና ኩሉ ደስታ እዩ እሞ ሙሉእ ደስታ ይገበረልና ውላዶም ብርሃን ናይ ውላዶም ብርሃን ከዓ የርእየና ፈረት ይሃበና ዓዲ ጎተተይ ካልኣዩ ገብረ ስላሴ እያ ዝወደያ ፈርጊ ሂብናካ እኔና እናሓደርና ከዓ ክንሕጉሰካ ኢና ተባሂልኒ እሞ ኣይተኻልኣዩ ናብ መድረኽ ቀዳም ሰነድ በእንተ መርዓ ቅዱስ ከካብ ንጹሕ መንግሥት መስላሴ ማረነ እግዚአብሔር ሳለን እግዚአብሔር ክቡረት ማረነ መሳይነ ከካብ ንጹሕ መርዓ ቅዱስ ይክበረና አምላክ ክበል መርዓ ሰብ እንጀራ ይክበሮም ልበል አቡነ ዘበሰማያት ከምን የመጣ ነው የሕሉፍ ኩራቱ ከምን የመጣ ነው ሕሉፋይ ኩራቱ ወርቀ ንቅላቂ ይመስላል አንገቱ ሚመጣ የለም ወይ እኔ ነኝ ማለቱ ረገዳዬ ጎዝ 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 መገን ቆላሕ ኢለ ምድሪ ቆላሕ ኢለ ሰማይ ቆላሕ ኢለ ምድሪ ቆላሕ ኢለ ሰማይ ዳሊቀ ሁርያን መሊኡ ክለማይ ክመልእ ይበይ ንሶም ዳኣይ ኮኑ እየ ወሕስ ኣዳበባይ ረገወዘ ገወዘ ገወዘ መገን በመገን በአማርኛ ውሃ በትግርኛ ማይ በአማርኛ ውሃ በትግርኛ ማይ ሕሉፍ ያገኘት ገነተ ሰማይ ረገዳየ ጎዜ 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 ቱታ ከመዓልካ ኢንጂነር ሕሉፍ ገብረ ማርያም ወልደ ሚካኤል ቀዳማይ መርዓዊ ኩርዓትን ቤተ ጸጋ መዝገቦ ሃደራ ላዕለዋይ መርዓዊ أمنا خباريخوك سماوي قديس مخاندو أمنا عرقاوي صراكا ستينا زحمم زحوي صري حملو فينا خمل الزينا وسكبر التاضي توتا كما عالكا حلو في مرعوي انجنير حلو في جقنا دموترا ودقويتانا قبر ماريا ولد ميكائيل جقنا دموترا عرخ خاطريات كلهم دياسورا أبير كم زي فتخورا تنخي خيرا مسؤسات قمرا حلو في أبا خاندا تقرأنا زوصات حرا أبا خاندا تقرأنا زوصات حرا دحر سلام تماليسكا لافتو صوري نابرا إنجنير حلو في قبر مريم تعدنا لمن نبي بالسلام شكر على كاي تول عنجرا مخصم بي زي ملكا خسارة يلقاس كما عكا حلو في قبر
ቁመቱ ኩርዓትን በይተ ጸጋ መዝገወ ሃደራ ሰለላ ቁመቱ ግርማ ለበስ ጻዕዳ ኩለ ማዕረኽቱ ተመሪቑ በባቱ በናቱ ከም ሓየለ መርዓ መርር ሓመቱ እንትኸድ እንተለነ ፊ ሕደረቱ እንትምለስ ተለ አንበሳ ጎቲቱ ዳጎይ ዛና ዳኒ ቀህርያን ገብረ ስላሴ አብርሃም ተአቱ ለምተዓዊቱ ሕድራ እንደለ ሰላማዊት ኢንጂነርነቱ እስከለታሪ ቱታ ከመዓልካ ኢንጂነር ሕልፈ ዓጋመ ኹራዕ መቐለን ተኸድካ ኹራዕ ሸገርን ተኸድካ ኹራዕ በልኮን ዓና በዓል ማዕገሪኻ በዓል 4 ኹርናዕ ለምዘን ንሰላም ሽኮር መርዓ ተብልዕ ለዓመታ ደሞ ደበሎ ወድኻ ክትሰራስሪኻ ለዓመታ ሽምዓ ክትውልዕ ኢልካ ወለስካ ተወዲ ቱታ ኢንጂነር ሕልፍ ገብረ ማርያም ወልደ ሚካኤል ዝመፀ ተመፀ ዘይድንግፅ ከመለስ ዜናዊ አርሒቑ ዝዕንፅፅ ሞዴል መርዖት ንስኻ እንደብልፅ እስክበለት ተወዲ ቱታ ከመዓልኪ ሰላማዊት ገብረ ስላሴ ንፈለማ ቱታ ከመዓልኪ ሰላማዊት ገብረ ስላሴ አብርሃን ፈለማ ዋሊ ቀህርያን እንደ በዓል ትግርማ ኩርዓትን በይተይ ለምለም ኃይሉ ገብረ ገርግስ እንደ በዓል ትግርማ ኩርዓት አተኺዳኑ ኃይሉ እንደ በዓል ትግርማ ኩርዓትን በይተይ ለተሰ እንደ በዓል ትግርማ ዓደትኩም ክቡራት ከም ታዋት ሚካኤል ብኮት ከም ታዋት ሚካኤል ማማ መቐባኹም ለምለም ከም ጎልጎል መተማ ኢንጂነር ሕልፍ ንስዓም ቆልዓያ ፅሪት ብደንብ ሰዓማ ክትወለልካ እያ ንጉስ ማናጀር ቅመማ ለኢትዮጵያ መላእ ዝሕክም ያስክወለት ተወዲ ቱታ ከመዓልኪ ሰላማዊት ገብረ ስላሴ ፀሓይ ገፃ ወዲ ጎይታና ገብረ ማርያም ወልደ ሚካኤል ጀግና መርዓዊ መሪፃ ጥልፊ ተሸሊማ ወርቂ ተሓንፂፃ ዝዓበየትሉ ብወርቂ ተጋይፃ ሞዴል መርዑት ንሳ እንደበሊፃ ዝዓበየትሉ ግን ብወርቂ ተጋይፃ በልስከታ ወዲ ቱታ ወይታሊ ቀህርያን ገብረ ስላሴ በዓል ሚልዮን ኩታ ታሪክ ዝሰርሕ ጀግና ካብ ዓጋመ ዛንታ ዳስም ሰለላ ናይ ጊዮርጊስ ጎይታ ጉዳይ ዝወፀለን ካብ ብጉሓታ ኣርክቲ ተሓጒሰን ስርስርን ትውልታ ኣንሽቲ እውን እንትዕልላታ ከዚያ ተዓቢ ደስታ ክንታይ ትደሊታ በሎ ምስኪ ቱታ ወይታሊ ቀህርያን ገብረ ስላሴ ንስኹም እንዶ ወዲ ጎይታና ወዲ መምህር ብርሃን ንስኹም እንዶ ከኣባትኩም ዘይወፅእ ጋዶ ጋሻ ተቐቢልኩም እንገዶ ንፈታዊኩም ተብልዑ ጨማ ተብልዑ ብርንዶ ምሩፃት ፅሩያት ሕሩያት ናይ ዓጋመ ወለዶ እስከበታ ቱታ ከመዓልክን እምበይተይ ለምለም ሓይሉ ገብረ ገርግስ ጓል ዓበይቲ እምበይተይ ለምለም ሓይሉ ገብረ ገርግስ ጓል ዓበይቲ ኩርዓትን በይተይ ለተሚኪኤል እንደጓል ሊቃውንቲ ኩርዓት ኣተኺዳን ሓይሉ እንደጓል ኣዛውንቲ ኩርዓትን በይተይ ለተንሰ እንደጓል መኳንንቲ መረባ ክገነት ለምለም ሕዛእቲ ይበል ፅራ ይበል መኹዓቲ ጉዳይ ወፂል ክለም መዓልቲ ሞዴል ምርፅቲ ፅሪቲ ሕሪቲ ካብ ዓጋመ ካብ ትግራይ ንሽትስበለ ቱታ ከመዓልኪ እምበይተይ ለምለም ሓይሉ ገብረ ገርግስ መዓር ወለላ ከመዓልክን በይተይ ለምለም ሓይሉ ገብረ ገርግስ መዓር ወለላ ኩርዓትን በይተይ ለተሚኪኤል እንደ መዓር ወለላ ኩርዓት ኣተኺዳና ሓይሉ እንደ መዓር ወለላ ኩርዓትን በይተይ ለተንሳ ሓይሉ እንደ መዓር ወለላ ኣቤት ከትዕመላ ትፅላላ ለምለም ዳሳ ማዕሪጋ ውዒላ ፅራያ ፀሚቓ ወሕሊላ ፃዕዳ ጣፋ ሰንኪታ ወሕሊላ ሞዴል ምርስቲ ውሕልል ትኽኢላ ግርማ ሞገስ ካብ በዓ ሓዚላ ኣይርአናይ ከማኺ ዝበላ ከመዓልኪ እምበይተይ ለምለም ሓይሉ ገብረ ገርግስ ኩሕለ ሕፃን ዘይብላ ካምብርለ ኣይርአናይ ከማኺ ዝበለ ለምለም ዳስኪ ማዕሪግ ወዓለ ትፅራይኪ ቀኒዑ ወዓለ ትንጀራኺ ትፃዕዳ ጣፍ ክጋገር ወዓለ ትጨማኺ ክብላዕ ወዓለ ትጉዳይኪ ቀኒዑ ወዓለ ትፃዕዳ ጣፍኪ ቀኒዑ ወዓለ ትዳስኩሙ ማዕሪግ ወዓለ ባንዴራኺ ካብ ኩለን ዝለዓለ ባንዴራኺ ካብ ኩለን ቱታ ኣተ ገብረ ሚካኤል ኣተ ገብረ ማርያም ወልደ ሚካኤል ምናዳ ቃለ መሓንቲ ልበም ፃዕዳ ትውልዶም መዓር ሽኮር ኣገዳ ተረቲዖም ዘይፈልጡ ዘይብሎም ዕዳ ንሳቶም እዮም ርእሲ ኩሉ ናይ ዓጋመ መንጉዳ በለለስኪ ቱታ ከመዓልክን እምበይተይ ጸጋ መዝገቦ ሃደራ ዳይመንድ ወርቂ ፅሪ
دقهم مهورات بماستر بديجري من لمساخن تواداري عبيت ولده نعقاب خبري أنا زي فطو بيتي كافقري نسقاتكم زي يقولوا إتياب أي عري رعوسات مرعو رعوس مهر عورة عورها مسهراني قولكم يعني